ዝጀመርናዮ ፍቕሪ፣ ሆይ ኣኻኻይ ሱር ሰዲዱ ኣብ ልበይ ኣቲኒ እንበሪ። ተሳዒረይ ኣነ ተሰኒፈ፣ ኣነ ተኻኢለ፣ ኣነይ ተማሪኸ፣ ኣነ ተሳዒረይ ኣነ ተሰኒፈ፣ ኣነ ተኻኢለ፣ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ፣ ገፍል ንፋይ ክርዳድ ካብ ጥቓና ክንኣሊ፣ ሕማቕና ዝምነዩ። ኣምሊጡ እንዲ እሰሮ ነዚ። ስማዕ፣ ናበይ ኣትዩ? ተምፅኦ ዲኻ ኣይተምፅኦን? ደሓን ሓንካ ኮነ፣ ግደፎ። ግደፎ። ንዓ፣ ኣሰሮ፣ ኣሰሮ። እሞ ሃዲሙና እኮ። ክልቴኹም ናብ ሕጊ ክትከዱ ኢኹም። ተደይ ኮይኑ ከዓ ንዑ ምጻእ ንዓኻ ክንገድፈካ። ሓቁ ኣሎ ኣዳም። ወላ ደዊልና ነራኽበካ ኢና፣ ዝገበርካ ጌርካ ተምጽኦ። እወ፣ ብዝኾነ ኣጋጣሚ ኮይኑ ንኦሪ ክርከብ ኣለዎ። ግን እዚ ትብሎ ዘለኻ ሓቂ ድዩ? እንታይ ይፍና? ንስኻ ኣብቲ ዓመፅ ወላ ሓንቲ ኢድ የብልካ ናይ ብሓቂ? እወ፣ ኣነ ነበርኩን። ኩሉ ነገር ገዲፈ እየ። እንታይ ገዲፍዮ ማለት? እንታይ ኢኻ ገዲፍካዮ? ኣነ ሕማቕ ነገር ኣይገብርን ኢለ እየ ነይረ ዝነበርኩ። ንሱ ኸኣ ምስ ካልኦት ኮይኑ ዓሚፅዋ። እምቧ፣ ንስኻ ኸ ከምኡ ክገብር እንዳፈለጥካስ ስለምንታይ ዘይነገርካና? ኣነ እኮ ምስ ኣበኹ ንዓይ ነገረና። እሞ ንስኻ ግን ንዓና ክትነግረና ነይርካ። ካብ ገበን ነፃ ምዃንካ ኸኣ ምፈለጥና ንሕና። ንናኦድ ከኣ ምተጠንቀቕናሉ። ሕጂ ንንያት ኣብ ንእስነታ ዕድላ ጸልሚትላ ጽቡቕ ድዩ? እወ፣ ኣነ እውን ደስ ኣይበለንን። ንንያት ስለ ዝፈትዋ ሕማቕ ተሰሚዑኒ። ኣታ ሰቆል ኣምሰሉ እንታይ ክሰምዓካ ዳ? ካብ መጀመርያ ንስኻ ተደይ ትሕግዞ ዶ እንታይ ደኣ ዓቕሚ ነይርዎ እዩ? ፍናን፣ ኣነ ሕማቕ እዩ ዝገበርክዎ ነገር የብለይን። ንዓይ ኣይተሳቕየኒ። እንታይ ድካ? ኣይተሳቕዩን ዲኻ ድበልካ? ኣታ ፍናን። ኣታ ፈንወኒ ዶ? ኣታ ኣዳም ዓርኪ ፈንወኒ። ኣታ ፈንወኒ ዶ? ትሪኢ ኣለኻ ዲኻ? እንታይ ገዲሽና ኢና? ግደፈኒ እስከ ግደፈኒ በጃኻ ኢልናካ። ጓሓፍ። ኣበይ ድዩ ዘሎ እዚ? ገና ከጥርየካ እየ። ሱቕ በል ጥራይ ሚራ ዓርከይ። በዓል ዙቃ እዮም ህይወትና ፋሕፋሕ ኣቢሎሞ ኣለዉ። እሞ ተኻቢልና ናብ ሕጊ ንወስዶ እምበር እንታይ ገዲሽና ንሕና ኣብ ገበን ንኣቱ? እንድዒ እንታይ ኢና ንገብሮ እኮ ጨኒቕና። ግደፎ ደሓን። ኣብዚኣ ምስ ሕጂ ኣሲርና ኣለና። ክሳብ ንናኦድ ዘምጽኦ ኣብዚኣ ይሰፋ። ኣነ እሞ ካበይ እየ ከምጽኦ ንኦድ? በፍንጫኻ ከተምጽኦ ኢኻ ንሱ ደኣ። ኣዳም፣ ካብ መጀመርያ ተጋጊኹም ኢኹም። ብፍላይ ንስኻ ምስ ናኦድ ዘማኽር ኣይነበረካን። ደውለሉ እሞ ንኦድ። ክላስ ዋት። ሕጂ ደኣ እንታይ ኣምሲሉ ክቕበለና? ኣብ ገዝኡ ከም ዘለና ፈሊጡ እንድዩ። ደሓን ደሓን ደውለሉ ዝዓርከይ ደውለሉ። ምርግጋእ ኢና ስኢና ዓኽ ኩሉ ነገር። ኡፍ። ሄሎ። ስማዕ ናኦድ፣ ኣነ ፍናን እየ። ጌርካያ ዘለኻ ብጣዕሚ እንዲ ደመይ ኣፍሊሕለይ ደሎ። ጽቡቕ። ኣነ እውን እኮ ደምካ ከፍልሓካ እየ ዝደሊ። ሰብኣይ እየ። ጓል ምዕማጽ ድዩ ናይ ሰብኡት ተቖጺሩ? ሕጂ ኸኣስ ብዘይ ፍቓደይ ገዛይ ኣቲኹም? ዋጣ ክንደይ ክትደፍሩ ኢኹም? ምርካብካ ኣይተርፈካን እዩ ናኦድ። ብሰላም ተመጺኻ ግን ሕሸካ። ደሓን፣ ደሓን፣ ደሓን። ሕጂ ብኽብረትኩም ካብቲ ገዛይ እሞ ጠልዑ። ተዘይኮይኑ ኣነ ጀምዓይ ሒዘ ህይወትኩም ክድምስሰኩም እየ። ደሓን ጸገም የብሉን። እቲ ትገብሮ ክንጽበየካ ኢና። ሕጂ ግን ኣብ ካልእ ጉዳይ ከይኣተና ከለና ብሰላም ንገዛኻ ምጻእ፣ ገዛኻ ንጽበየካ ኣለና። እንታይ ኮንካ ኢኻ ንስኻ ትዓፍር ዘለኻ? ኣነ ንንያት ስለ ዝፈትዋ እቲ ዝኸውን ገይረዮ ኣለኹ። እዚ ጌርካዮ ዘለኻ እኮ እሞ በይንኻ ኣይኮንካን ጌርካዮ። ሰባት ኣኪብካ እኮ ኢኻ ጌርካዮ ዘለኻ፣ እታ ረሳሕ። ሃው ምፍናን ዓርኪ፣ ሃው። ኣታ ሰብ፣ ንስኻ ንዓይ እሞ ረሳሕ ዘይትብለኒ? ስማዕ ናኦድ፣ ኣበይ ኢኻ ዘለኻ እሞ? ኪድ፣ ኣብዚኣ ዘሎ ኸኣ ኩርኩር። እንታይ ዲኻ ገዲስካ? ንዓኻ እውን ከም ናይ ዓርክኻ የድልየካ ኣሎ። ናኦድ፣ ብሰላም ክንረዳዳእ ትመጸና ዲኻ? ካልእ ሃለውለው ገዲፍካ? ኣየ ንስኻ ወዲ ሹቕ፣ እቲ ናብ ፖሊስ ምብጻሕ ድዩ ምርድዳእ? ናኦድ፣ መመሊስካ ኢኻ እኮ ጌጋታት ትፍጽም ዘለኻ። ካብ ህይወትካ ወጺናልካ ምሽ? ሕጂ እውን እኮ ኣብ ህይወትኩም ኣይኣተኹን። ኣነ ንንያት ስለ ዝፈትዋ ነበርኩ እየ እዚ ኩሉ ጉዳይ ፈጺመዮ። ምሳኹም እንታይ ዘራኽብ ኣሎ? እዋ፣ ንያት እኮ ዓርኪ ፍናን ምዃና ጽቡቕ ጌርካ ኢኻ ትፈልጥ። ክትጽይቕ ስለ ዝደለኻ ደኣ እምበር። እቲ በዓል ጉዳይ እስከ ይዛረበኒ። ንስኻ እንታይ የእተወካ እዩ? ሕጂ እውን ንሕና ደምነት ኣይንደልን ኢና። ንራኸብ እሞ ብሰላም ጉዳይና ንፈትሕ። ደሓን፣ ኣነ ምሳኹም ዘዘራርብ የብለይን። ሕጂ ግን ነቲ ዋና ገዛ ከይነገርክዎ ከለኹ ብሰላም ካብቲ ገዛ ይውጹ። ደሓን፣ ንሕና እውን ንዋና ገዛኻ ገበነኛ ከም ዘቐመጠ ነጊርናዮ ክንወጽእ ኢና። ደሓን፣ ንሱስ ንመን ጽቡቕ ገይሩ ይፈልጦ? ኣነ እየ ዝፈልጦ። ናኦድ ከኣ ብሰንክኹም እምበር ከማይ ጥዑይ ሰብ ኣይነበረን። ንሕና ደኣ እንታይ ተገይርናካ ኢና? ብነብስኻ ኢኻ እሞ ተቐይርካ። ደሓን፣ ስማዕ ሕጂ ናይ ብሓቂ ዘፍቅራ እንተኾይኑ ዓርክኻ ይኣክባ። ብጣዕሚ ተሕዝን። ዝረኸብካዮ ፍረ ግን እንታይ ኣሎ እስከ ንገረኒ እስከ? ኣነ ካብዚ ዝዓቢ ንስኹም እኮ ኣይቀሰንኩምን። ካብቲ ዘሐጉሰኒ ነገር ከኣ ፍናን ሰንፈላል ምትራፉ እዩ። ነብስኻ ኢኻ ሰንፈላል ተትርፋ ዘለኻ። ንያትን ፍናንን ከኣ በዚ ጌርካዮ ዘለኻ ዝፈላለዩ ከይመስለካ። ዋ፣ ሕጂ ኸ ክቕጽሉ ሓስቡ ኣለዉ? እወ፣ እንታይ ዲኻ ደኣ ሓሲብካ? ክፈላለዩ? ኣነስ ኩላትና ዝሓለፈያ ቆልዓ ክእክባ ስለ ዘይተዋሓጠለይ እምበር። ኣልግስ ረሳሕ። ዋ፣ እሞኸ ኣይሓዝኩሞን ነቲ ወዲ? ኣበይ ክንሕዞ ደኣ? ነቲ ኣዳም ዝበሃል ወዲ ሒዝና ኣለና፣ ግን ዋላ ሓንቲ ጥቕሚ የብሉን። ዋ ጭካነ፣ እንታይ ዓይነት ረሳሓት እዮም ወደይ እዚኦም? ይገርመኪ እዩ፣ ተተርእያ ንያት እኮ ተስፋ ክሳብ ትቖርጽ እያ ኮይና ዘላ። ሓቃ እንድያ፣ ከቢድ እንድዩ ወደይ። ይገርመኪ እዩ፣ እዚ ናኦድ ዝበሃል ሰብ በቃ ንህልኽ ክብል ኩሉ ህይወትና ፋሕፋሕ ኣቢልዎ። ዋ፣ ናብ ሕጊ ዘይተቕርቦ እንተ? ክሳብ ሕጂ ዘይረኸብናዮ ኮይንና እምበር ኣቲ ሳሮን፣ ንሕናስ ንዑ ኢልና እንዲና ገዝኡ ከይድና። ዋ፣ ብሰንኪ ጸወታስ ማዕረ ክንድዚ ዝበጽሕ ኸ ገለ ነገር ክህልዎ ግን። በቃ እቲ እንኮ ፍቕሪ ንያት ስለ ዘለዎ እኮ። ካልኣይ ከኣ ናተይ ህልኽ እዩ። ግን ኣብዚ ግዜ እዚ ከምዚ ዓይነት ርእሲ ሒዙ ዝጓዓዝ ሰብ ኣሎ ኢለ ሓሲበ ኣይፈልጥን እየ። ዋ፣ ብጣዕሚ እዩ ደሕፍር። እሞ ኸ ኩሉ ህልኽ ገዲፍናሲ ክንዕረቖ ኢልና ከይድናስ ለሚንናዮ ኢና። እዋ፣ እሞ እንታይ ከፊእኒ ኢሉ ደኣ ኣብዩ? እንታይ ፈሊጥናሉ ኢልክና ኢኽን? ናበይ ከም ዝጠፍኣሉ እኮ እዩ ሓርቢትና ዘሎ። ሕጂ እሞ ግድን ናብ ሕጊ ክኸይድ ኣለዎ። ንስኻ ከማን እንተረኺብካዮ በጃኻ ብዝተኻእለካ መጠን ኣይትተንክፎ። እንድሕር ረኺብካዮ ተኸቢልካ ናብ ሕጊ ብጻሓዮ። ኣበይ እሞ ረኺብናዮ ኢልክና ኢኺ? ተመሊሱ ከማን ኣፈራርሓና እዩ ደሎ። ካብ ገዛይ ውጹ ዶ፣ ከህርመኩም እየ ዶ ገለ ይብለና ኣሎ። ሜሮን ድዩ ሕጂ ሒዝዎ ዘሎ ነቲ ካብ ደገ ዝመጸ? እወ፣ ሜሮን ሒዝዎ ኣሎ። ንሱ ገዲፈዮ እንድየ መጺአ። እሞ ንዕኡ ናብ ፖሊስ ዘይተብጽሕዎ? ኣቲ ንሕናስ ፈቲና ዶ ኮይንና ከምኡ ጌርና ኢልክና? ግን ንሕናስ ነቲ ናኦድ ሒዝዎ ተመጸ ኢልና ኢና እኮ፣ ምናልባሽ ብኡ ተመጸ ኢልና ኢና ሒዝናዮ ዘለና እቲ ኣዳም ዝበሃል ሰብ። እሞ ንዕኡ ስለ ዝሓዝኩሞ እኮ ክመጸኩም ኣይክእልን እዩ። ከምቲ ዘዕለልካኒ እዚ ናኦድ ዝበሃል ሰብ ናይ ነብሱ ጥራሕ እዩ ዘገድሶ። እወ ንሱ ደኣ። ሜሮን ንባዕሉ እውን እኮ ካልእ ገበን ኣይንፈጽም ዶ፣ ደየለ ነገር ኣይነምጽእ፣ ንስደዶ ንኣዳም ገለ ይብል ዘሎ። ምኽንያቱ ፈሪሑ እዩ፣ ኣብ ካልእ ሽግር ከይንኣቱ። እወ ይሓይሽ። ኣብ ሕጊ ምቕራብ እዩ እምበር ምሳኹም ተጸኒሑ እኮ ንስኹም እውን ተሓተትቲ ኢኹም። እንድዒ ጭንቀት እንድዮም ገይሮምልና። እንታይ ከም ንሓስብ እዩ ጠፊእና ዘሎ። ደሓን ንስኻ ሕጂ ኩሉ ገዲፍካ ነቲ ወዲ ስደዶ በለኒ ሜሮን። ኣየድልየካን እዩ ኸኣ። ሓራይ እስከ ደሓን እንታይ እሞ ክንብል? ንዓኻ ዝገደደ ጭንቀት የትየኪ ምስ ሳሮን። ኖ፣ ሽግር የብሉን ዋላ ሓንቲ። ንስኹም እኳ ዘለኹምስ። ሶሪ ሳሮነይ፣ ነዘን ቁሩብ መዓልታት ኢና። ንረጋጋእ ንኸውን ኣይፍለጥን እዩ። ተኽኢልካ ግን ምስ ንያት ኣራኽበኒ። ገለ ተስፋታት ተኾነ ከጸናንዓ ክፍትን። ጓል እንድያ ከቢድ እዩ ኸኣ። ሓራይ ከላለየኪ እየ። ሕጂ ወላ ንኸይድ። ደሃይ ኣይገበርኩን ውዒለ። ንኺድ ሓራይ ጽቡቕ። በቃ ንኺድ ሳሮነይ። ኣነ ከማን ክሳብ ናብ ሜሮን በጺሐ ድመጽእ ምሳኒ ጸንሕኒ። እውይ ኣና ሚካለይ፣ ኣታ እንታይ እየ ዝገብሮ? ንያት እንታይ ኮንኪ? ማማ ክመጽእ እየ ትብለኒ ኣላ። መዓስ ክትመጽእ? ሕጂ ብዛ ክልተ ሰሙን ክትመጽእ እየ ትብለኒ ኣላ። ምስ ኣሕዋትኪ ተዘራሪብና ወዲእና፣ መርዓ ገይሮም ካብዛ ዓዲ ከውጹኺ ገለ ትብለኒ ኣላ። እሞ እንታይ ደጭንቕ ኣለኪ? እዋ፣ እንታይ ኮይኑ ዘይጭነቕ? ኣጋጢሙኒ ዘሎ ነገር ትፈልጢ ኢኺ እኮ። እሞ ኸኣስ ምስ ፍናን መርዓ ክውዳእ ኣብ ዝወዳእኩሉ ግዜ። ደሓን እሞ ንማማ ደኣ ዘይነረድኣ ባዕልና። እንታይ ኢለ እየ እሞ ከረድኣ? ንሱ እዩ እኮ ሓርቢትኒ ዘሎ እቲ ሚካለይ። ክስታይ እሞ ዘይንብላ ኔተይ። ከምዚ ኣፍቃሪ ኣለኒ፣ ከምዚ ሓዳርኩም ክትገብሩ ከም ደለኹም ገለ ጌርና ዘይነረድኣ። ኣቲ እሞ ምስ ፍናን ዝወዳእክዎ ነገር ዘየለ። ዋ፣ ምስ ፍናን ዳ ሕጂ ትዘራረቢ። በቃ ክነግሮ እየ። ዝበለ ይበል። እምበር ማማ እትው ኢላ ክተመርዕወኒ እዩ ዘሎ ሓሳባ። እንታይ ኮይኖም እዮም ከዞም ኣሕዋትኪ ከምዚ ከም ዝሓሰቡ ዘይነገሩኺ? ክጽሕፈሎም ዘይቀነኹ። ክንረኽባ ኣይቀነናን። ንሕና ኸኣ ተመሪዑ ዘውጽኣ ሰብ ረኺብናላ ኣለና ገለ ኢሎም እዮም ነጊሮማ ንማማ። ሓቆም እዮም ከኣ በጃኺ። ንስኺ ኩሉ ነገር እንዲኺ ምጥቃም ገዲፍክዮ። ሕጂ ከማን ኩሉ ነገር ከይወድእዎ ከለዉ ተቐላጢፍክስ ነግርዮም ኣለኪ። ደሓን ናቱስ ጸገም የለን። ንፍናን ክረኽቦ ኣለኒ ሕጂ። ንፍናን ረኺበ እሞ ከዘራርቦ እየ፣ ድሕሪኡ ንዕኦም ምርዳእ ኣየጸግመንን። እሞ በቃ ሎማዓንቲ ንገርዮ ንፍናን። ካብ ሎሚ ተሕልፍዮ። እሞ ክድውለሉ ዶ? እወ ደውልሉ። ግን ናብ ሜሮን ኢኺ ትድውሊ። ኣሃ፣ ኣቲ ሞባይሉ ከኣ ባይላን። እሞ ደውልሉ እባ ንሜሮን። ሓራይ በቃ። እንታይ ኢልኪ? ሜሮን ደኣ ምሳይ የለን፣ ገዛ ከይዱ እንድዩ ዝብለኒ ዘሎ። ዋ፣ ሜሮን ከበይ ድዩ ዘሎ? ምስቲ ኣዳም ኣለኹ። ዋ፣ ንዕኡ ረኺብናዮ፣ ነቲ ናኦድ ኣይረኸብናዮን ገለ ክብለኒ ጸኒሑ። ፍናን ደኣ እሞ ናበይ ከይዱ ኸውን? ደይ ገዛ በጺሑ ክምለስ እዩ ገለ ኢሉኒ፣ ጋሻ ስለ ዘለዎ። ኣሃ፣ ደሓን እሞ ምሸት ዋላ ንድውለሉ። እንታይ ደኣ እሞ ክንገብር፣ ብምንታይ ክንረኽቦ? ደሓን ንያተይ፣ ንስኺ ጥራሕ ግልጺ ኮንኪ ንገርዮ እምበር፣ ሓዲኡ ትገብሮ። ይፈርሕ እንድየ እሞ ዘለኹ። ምስዚ ኩሉ ጸገማተይስ ይቕበለኒ ዶ ኸውን? ዎው! እዛ ዘረባ ክንደይ ግዜ ዲኺ ትደጋግምያ? ፈሪሐ እንድየ እሞ ትሚካል። ደሓን፣ ዘፍርሕ ነገር የብልክን። ኣጆኺ ጥራሕ እቲ ንያተይ። ኣቲ ዘፍርሕ ደኣ እንተኾይኑ ዘይብለይ። ስማኒ እሞ፣ እንታይ ኢለ እየ ክዛረበኪ ወደይ? ሕጂ ኣነ እንታይ እየ ዝገብር ዘለኹ? የሰድኒ። እሞ ክንሰደካ እኮ ንናኦድ ግድን ክተምጽኦ ኣለካ። ካልእ ዝበልናካ የብልናን። ናኦድ ምሽ ርኢኹሞ መጺኡ ነይሩ። ዋላ ንዓይ ኣሲርኩምስ ኣይመጽን እዩ። እሞ ደሓን ፍናን ይምጻእ እሞ ተዘራሪብና ክንፍንወካ ኢና። እወ፣ ኣነ ግቡኣይ ክቕጻዕ እየ። ባዕለይ ኸኣ ናብ ሕጊ ክኸይድ። ኣታ ካብ መጀመርያ እውን ተጋጊኻ ኢኻ እምበር ምስ ናኦድ ዘማኽር ኣይነበረካን። ኣነ እሞ ከም ዘይሓሰብኩ ክሕግዘካ እየ ምስ በለኒ እኮ እየ ተቐቢለዮ። እወ እሞ ናኦድ ግን ከመይ ዓይነት ሰብ ምዃኑ ርኢኻ ኢኻ። ኣመና ጨካን እዩ ናኦድ፣ ፍሉይ ሰብ እዩ። ኣነ ከምኡ ኣይመሰለንን ነይሩ። ናኦድ ንዓና የዕሩኽቱ ዘይገደፈ ንዓኻ ከመይ ኢሉ ክገድፈካ ኢኻ ትሓስብ? ጭካንኡ ፍናን ሞይቱ ምስ በለኒ እየ ሰንቢደ። ርኢኻ ዶ? ፍናን ሞይቱ ተዝኸውን ሕጂ ኣበይ ገበን ኣቲኹም ምሃለኹም? ኣምላኽ ደኣ ኣቕሊልዎ እምበር። እወ፣ ኣነ እኮ ተስፋ ቆሪጸ ነይረ። ደሓን፣ ጽቡቕ ነገሩ ንስኻ እውን ምጥዓስካ እዩ። ኣነ ከማን ኣብዚ ኩሉ ዝኣተኹ ተጋግየ፣ ብሰላም ክምለስ ነይርኒ። ሕጂ እውን ዝፈጸምካዮ ገበን ተዘይሃልዩካ ብሰላም ኢኻ ክትከይድ። ኣነ ሕማቕ ኣይገበርኩን። ኣነ እውን ዓቕሚ የብለይን። ደሓን፣ ፍናን ይምጻእ እሞ ተዘራሪብና ክንሰደካ ኢና። ንስኻ ግን ዝኾነ ሓበሬታ ናይ ናኦድ ተረኺብካ ግድን ክትተሓባበረና ኣለካ። ሕራይ ጸገም የለን። ኣነ ደኣ ክነግረኩም እየ። በቃ ጽቡቕ። ንስኻ ከምኣ ተጌርካ ንሕና እውን ምሳኻ ዋላ ሓንቲ ዘጻልእ የብልናን። ኣነ ንያት ብሰላም ክረኽባ እየ ሓሲበ ነይረ። ናኦድ እዩ ከምኡ የሕስብኒ። ኣታ ንሱ ደኣ ሕማቕ ጥራይ እንድዩ ዝሓስብ። እንታይ ጽቡቕ ዶ ነገር ኣለዎ እዩ? ኣነ ህይወተይ ባዕለይ የበላሽ። ስራሕ ቆልዑት ኢና ሰሪሕና። ናይ ብሓቂ። እወ፣ ስራሕ ቆልዑ ሰሪሕኻ። እሞ ድማ ንስኻስ ምስ ግብርኻ ዘይከይድ እዩ። ሓቅኻ። ምሳይ ዘይከይድ ስራሕ እዩ። ደሓን። ሕጂ ኣነ ባዕለይ ክፈትሐካ እየ። ንስኻ ግን ተሓባበረና። ሕራይ ጸገም የለን። ኣለኽ እንዶ? ናይ ሳሮን እንተ። ሰላም። ከመይ? ቤላ ሳሮን። እንቋዕ መጻኻ። ናብ ሜሮን ደዊለ ኸኣ ስኢነካ ነይረ። ብሓቂ ንያት? ኣነ ኸኣ ጋሻ ሒዘልክን እየ መጽየ። ሳሮን ትበሃል ከኣ ተላልያ። ጽቡቕ ሌላ፣ ንያት ትበሃል። ሚካል። ሳሮን በሃል፣ ጽቡቕ ሌላ። ሓፍተይ መሓዛ እያ እዚኣ። ክንዲ ኩሉ እያ። ሳላ እያ ኸኣ ኣብ ትሕቲ ፈጣሪ ህይወተይ ተሪፋ ንያተይ። ብሓቂ? ብሓቂ ንያተይ። እዚኣ ንዓይ ህይወት ሰኺዓትለይ። ወሪድኒ። ኣነ ደኣ እንታይ ገይረልካ? ብነብስኻ እዛ ዘረባ ክትደጋግማ ደሊ ኾንካ እምበር። ኖ፣ ኖ፣ ብሓቂ ሳሮነይ። ብዝኾነ ንያተይ እዚኣ እያ። እዚኣ ትመስል ኣላለይን እንዳበልኪ ርብሽ ኢኺ ቢልክኒ ነይርኪ። እዋ፣ ብሓቂ ሽኮሪና ጓለይ። ጽብቕቲ እያ ሰበይተይ መዓረይ። እዋ፣ ይርኣ እንድየ ዘለኹ። ፍናነይ፣ ሓንሳብ ዶ ክዛረበካ? ተዛረብኒ ንያተይ። እንታይ ጸገም ኣለዎ? በይንና ኮይንና ክንዘራረብ ይደሊ። ኣብዚ ኣፍ ደገ ዋላ ንዛረብ። ሓራይ ንያተይ። ሳሮን፣ ኣዕልሊ፣ መጻኹ ሓራይ። መጺ ሓራይ። ተላለያ ኸኣ፣ መላለይ ይኾነክን። ሻሂ ዶ ክገብር ዋላ ቡን ኢኺ ትሰትዪ? ኖ፣ ኖ፣ ሕጂ ብካፌ ኢና ጸኒሕና። ኮፍ ጥራሕ በሊ። እሞ ብዘይ ገለ ኮፍ ክትብል ደኣ ደስ ዶ ይብል? ኖ፣ ኖ፣ ደሓን ጸገም የለን። ስኢና ኣለና። ሓራይ በሊ፣ ግን ተሰኪፍኪ ኢኺ ግን። ኣይተሰከፍኩን፣ እንታይ ዘሰክፍ ኣለኒ? ኦይ፣ ተሰኪፍኪ እምበር። እንታይ ደኣ ኸ ሕማቕ ተረኺቡ ናይ ንያት? ይገርመኪ ናይ ንያትሲ ምስክነይቲ። ፍናን እንድዩ ነጊሩኒ፣ ብጣዕሚ እየ ሓዚነ። እወ፣ እንታይ ይበሃል ኮይኑ። ሕርር ኢልና ተሪፍና። ሕጂ ከማን ትሓይሽ ንፍናን ሪኣ እምበር፣ ኣብቲ መጀመርታ እኮ ብጣዕሚ እያ ተጸሊላ ነይራ። ሓቃ እንድያ ጓለይ፣ ከቢድ እንድዩ። እወ፣ ብጣዕሚ እዩ። ርእሳ ስሒታ እያ በጃኺ ኢለኪ። እንታይ ሕማቕ ጥራሕ እያ ትሓስብ ነይራ። ደሓን፣ እንቋዕ ከኣ ሕጂ ተረጋግአት። እወ፣ ሕጅስ ደሓን እያ፣ ኣምላኽ ይመስገን። ይሄ ንያተይ፣ ደሓን ዲኺ? ፍናነይ፣ ሓደ ነገር እንድየ ክብለካ ደልየ። እንታይ ንገርኒ ንያተይ? እንታይ ድዩ? ፍናነይ፣ በጃኻ ቃል ኪዳን ንእሰር። እ? ይሄ ደኣ ሰንቢድካ። ኣባይ ዝነበረካ ስምዒት ጎዲሉ እዩ ምሽ? ኖ፣ ኖ፣ ብፍጹም። ግን ምሽ ነጊረኪ ነይረ፣ ኣብዚ ሕጂ ሰዓት ወላ ሓንቲ ክገብር ከም ዘይክእል ንያተይ። በጃኻ ፍናነይ፣ ንዓይ እታ እንኮ ዕድለይ ሕጂ እያ። ዋ፣ ይሄ እንታይ ኣሎ ድዩ ሓድሽ? መን እያ እሞ እዛ ጓል መጀመርያ? መን ጓል? እዛ ምሳኻ መጺኣ ዘላ ሳሮን ሽማ ጓል። ሳሮን ደኣ ምሽ ነጊረኪ ንያተይ፣ ንሳ እያ በዓል ናኦድ ምስ ሃረሙኒ ገለ ህይወተይ ኣድሒና። ምሽ ከምኡ ኢለኪ ንዓንተይ? ብዘይካ ከምኡ ካልእ ርክብ የብልኩም? ዋ፣ እወ ንያተይ፣ ካልእ ደኣ እሞ እንታይ እሞ ክህልዋ? ዋ፣ እሞ እንታይ ክትገብር ደኣ ኣብዚ መጺኣ ምሳኻ? ንያተይ፣ ምሳይ እንድያ ደላ ገዛ። ዋ፣ እንታይ ማለት እዩ ምሳይ? ኣብ ገዛኻ ምሳኻ ትቕመጥ ኣለኻ ማለት ድዩ? እወ፣ ምሳና ዝቕመጥ ኣላ። ማለት ምሳይ ምስ ሜሮን። እንታይ ኮይኑ ኢላ ደኣ ገዛኣ ገዲፋ ምሳኻ ትቕመጥ? ገዛ ደኣ እሞ ኣብዚ ዘይኮነ ኣብ ካልእ ርሑቕ ቦታ እንድዩ። ደሓን በል ይኹነልካ። ኣነ ግን ዋላ ሓንቲ ደስ ኣይብለንን ዘሎ። ኣቲ ንያተይ፣ ኣብ ገዛ እኮ ኣብ ሓንቲ ዓራት ኢና ደቂስና ሓሊፍናዮ። እንታይ ማለትካ እዩ ደኣ? ማለተይ ደኣ እሞ ሕማቕ ነገር ተዝኸውን ነይሩሲ፣ ማለት ክንገብሮ ንኽእል ተዝኸውንሲ ሽዑ ምገበርና ማለት እዩ። ከም ሓዋ እያ ትርእየኒ፣ ኣነ እውን ከም ሓፍቲ እየ ዝርእያ። ኣነ መቸም ዋላ ሓንቲ ደስ ኣይብለንን ፍናነይ። ደሓን ግን ንሱ እሞ ይጽንሓልና። ጉዳይ ቃል ኪዳንና ንግበር በጃኻ። ንያተይ፣ ኣነ ብጣዕሚ እየ ዘፍቅረኪ። ማለትሲ ትፈልጢ ኢኺ፣ ግን ኣብዚ ሕጂ ሰዓት ቃል ኪዳን ክኣስር ግን እንድዒ። እሂ ስለምንታይ? በቃ ጸሊእኻኒ ኢኻ ምሽ? ንያተይ ከምኡ ኣይኮነን። ከምኡ እምበር። ናተይ ዕድልስ። ከምኡ ኣይኮነን ንያተይ፣ በጃኺ ተረድእኒ። በጃኻ ኢለካ ግደፈኒ። ኣነ ምሳኻ ኣይኮነን፣ ምስ ዕድለይ እየ ዘማርር። ንያት። ክላ፣ ብኻልእ ተረዲኣቶ ሕጂ። ደሓን ዲኹም? ደሓን። ዝኾነ ሽግር ተሎ ንገርኒ እሞ ዓቕመይ ክሕግዘኪ። ኣንቲ ሓፍተይ፣ ደሓን እየ እኮ ኢለኪ። ዎ፣ በሊ ተሓረቒ። ኣነስ ዝኾነ ጸገም ተሎ ኢለ። እንታይ ኢኺ ጸገም ጸገም ትብሊ? እንታይ ኮይኑ ኢለኪ ድየ? ምዃን በዓል ምስቲ ከለኽን ብቐደሙ ዘይክሰልጥ። ኣባህላኺ ተረድኣኒ። ሚካል ኣበይ ኣላ እሞ? ሚካል ቴሌፎን ተደዊልዋ ወጺኣ ኣላ። ገዛ ኣበይ ኣለኺ ሳሮን? ገዛ ደኣ ምስ ፍናን እየ ዘለኹ። ንምንታይ እሞ? ኣነ እንታይ ምዃነይ ትፈልጢ ዲኺ ፍናን? ጽቡቕ ገይረ ከኣ እምበር። እሞ ድማ ፍናን ብኣኺ ተዛሪቡን ኣዕሊሉን ዘይጸግብ። ጽቡቕ ገይረ እፈልጠኪ እምበር። እሞ ኣነን ንሱን ኩሉ ግዜ መደብና ብሰንኪ ሰባት እዩ ፋሕ ዝብለና ሳሮን። ኣይተረድአንን ዝትብልዮ ዘለኺ። ፍናን ምሳይ ምስምማዕ ይኣብሉ። በጃኺ፣ ንስኺ እውን ተወሳኺ ጸገም ከይትኾንና። ኣነ ወላ ሓንቲ ኣይሓዝኩኹን ዘለኹ። እሞ ተረድእኒ። ኣነ ምስ ፍናን ቃል ኪዳን ክኣስር ይደሊ ኣለኹ። ከም ዝመስለኒ ከኣ ፍናን ንዓኺ ስለ ዝረኣየ እዩ ድሕር ድሕር ዝብል ዘሎ። ኖ፣ ፍጹም። ፍናን እሞ ምሳኺ ምዃን ኣዝዩ ዝብህጎ ነገር እዩ። ብሰንከይ ከኣ ይቐርበኪ እምበር ኣይርሕቀክን። ደሓን በጃኺ ሓግዝኒ። እንተኽኢልኪ ገዛኺ ተመለሲ። ኣነን ፍናንን ከኣ ክንረዳዳእ። ኣነ ግን ፍቕርኹም እምበር ሕማቕኩም ዝደሊ ሰብ እኮ ኣይኮንኩን እየ። ኣነ ከኣ ማንም ጓል ምስ ፍናን ክትቅመጥ ኣይደልን እየ ሳሮን። መቸም ሓውን ሓሰርን ብሓንሳብ ኣይነብሩን እዮም። እውይ በስመ ኣብ። ኣቲ ንያት፣ ፍናን እኮ ሓወይ እዩ ንዓይ። ሕራይ ደሓን። ሕውነትኩም ግን ብደገ ደጊኹም እምበር ናይ ግድን እኮ ብሓንሳብ ክትቅመጡ የብልኩም። ኦኬ፣ ሕጂ ተረዲኤኪ። ኣነ ካብ ፍናን ክርሕቕ ክኸይድ እንዲኺ ትደሊ ዘለኺ? እወ። በጃኺ፣ ኣነ ኣጋጢሙኒ ዘሎ ሽግር ኣብዚ ግዜ እዚ ብጣዕሚ ከቢድ እዩ። ስለዚ ምስ ርእሰይ የለኹን። በጃኺ ንስኺ ከኣ ተረድእኒ። ክንዲ ዝኸበደ ይኽበድ ሽግርኪ፣ ካብ ናተይ ንላዕሊ ይከብድኒ። ንሰብ ከኣ ከምዚ ጌርካ ካብ ሰብ ፈላሊኻ ዘይኮነ ብፍቕሪ ኢኻ ናብ መስመርካ ተምጽኦ። በጃኺ ዝብለኪ ዘለኹ ጥራይ ስምዕኒ። ዝኾነ ዓይነት ዘረባ ክርድኣኒ ኣይክእልን እዩ ሕጂ። ደሓን ጸገም የብሉን። ፍናን ጥራሕ ይቀበሎ እምበር ኣነ ካብኡ ክርሕቕ እኽእል እየ። ግን ሓው ዝኾነኒ ሰብ ረኺበ ኢለ ነይረ። ድሕሪ ቃል ኪዳን ምእሳርና ክንራኸብ ወይ ክትራኸቡ ወላ ሓንቲ ጸገም የብሉን። ክሳብ ሽዑ ግን በጃኺ ኣይትሓዝለይ። ከምዚ ግን ኣይገመትኩኹን ነይረ። ብዝኾነ ፍናን ኣብ ደገ ድዩ ዘሎ? እዋ። እንታይ ደሊኽዮ? ኣጆኺ። ክዳውንተይ ኣብ ገዝኡ ስለ ዘሎ ጠርኒፈ ክኸይድ ኢለ እየ። እዛ ደጊም ምስያ። ጽቡቕ፣ ኣምላኽ ይመስገን። ኣነ ፈሪሐካ እየ ከይወስዱኻ። እንታይ ዘፍርሕ ኣለኪ ሚካለይ? ኤ፣ ዓሻ ኣባይ ትኹን። በዓል ናኦድ እንታይ ዶ ይእመን እዮም? እወ፣ እሱስ ሓቅኺ። ንያት ከመይ ውዒላ? ንሳ ደኣ ደሓን እያ። ኣነን ንስኻን እምበር ፍቕርና ከየስተማቐርናዮ። እንታይ እሞ ክንገብር ኣቲ ሚካለይ? ሽግር ኣዕሩኽትናን መሓዙትናን በዚ እዩ። ንሶም ከይቀሰኑ ኸዓ ንሕና ንቀስን ኢና። እወ፣ ንሱ ደኣ። ግን ኣነ ኸዓ ይናፍቐካ ኣለኹ፣ እታ ናተይ። ኣነስ ይናፍቐኪ እንድየ ሚካለይ። ወረ ምሳይ ከለኻ እኮ ዝናፍቐኪ። ኦይ፣ እዚኣስ ኣጋኒንካያ። ብሓቂ፣ ክንፈላለ ከለና እኮ ከም ገለ እዩ ዝኸውን። ንሱስ ዋላ ኣነ ሜሮነይ። ደሓን፣ ሕጂ ደኣ ምስ ፍናን ቃል ኪዳን ተኣሲሮም እኮ ንሕና ክንቀስን ኢና። እንታይ ቃል ኪዳን? ንሱ ደኣ ፍናን ኣይከውንን እዩ ምሽ ኢልዋ ነይሩ። ብየናይ ገንዘብ እዩ ከምኡ ከናብራ? ንሳ እኮ ሕጂ ከቢድ ነገር እዩ መጺዋ ዘሎ። እንታይ ከቢድ ነገር መጺዋ ድዩ? ኣዲኣ እኮ ዝግደፈኒ እዚ ክመጽእ እየ ትብላ ኣላ። እሞ ኸ? ኣሕዋታ ከዓ ተመሊዖም ዝወስድዋ ሰባት ረኺቦምላ። ንሳ ከዓ እኮ ንፍናን ብኸመይ ኣወዳእለይ ትብሎ ዘላ። ወይ መሲባ። እሞ ንፍናን ዓርኪ ክዳ ነጊራቶ ዶ? እንዴ ክነግሮ እየ ገለ ኢላትኒ ነይራ። እንዴ ከም ገለ ዋላ ተኣብዩ በጃኻ ሜሮን እያ ረዳእዮ። ኣታ ሜሮነይ ጥራይ ሓዳር ይግበረላ እምበር ንንያት ኣሕዋታ ከማን እኮ ሱቕ ኣይብሉን እዮም። ማለት ክሕግዝዎ እዮም። ኦይ እንዴ ከምኡስ ክንደየናይ ፍናን ሕራይ ይበላ ደኣ እምበር ካብ ኣሕዋታ ሓገዝ ገለስ ደስ ኣይብሎን ኣይትቕበልን። እንታይ ጸገም ኣለዎ ድዩ? ኩሉ ሓደ ዘይኮነ። እወ ንሱ ደኣ ግን ፍናን ዓርከይ ተፍቅራ ጓል ኣብ ሓዳር ክትእትዋ ተደሊኻ ባዕልኻ ሰሪሕኻ ከተናብራ ኣለካ እዩ ዝብል። ኦይ ስቕ ኢሉ እምበር ኣብ ስደት ኣደይ ተሓጋጊዝካ ዘይኮነ። ደሓን ብዝያዳ ገዛ ከይደ ኸኣ ጽቡቕ ገይረ ክሓቶ እየ። ገና ክንጽቡቕ። ሕጂ ግን ኣነ ክኸይድ ሜሮነይ በይና እንዲኻ ገዲፈያ ዘለኹ። ሓንሳብ ንጽናሕ ንፈልጥ ዘይጸገብኩ እኮ። ንስኻ ኸኣ እኮ ወጺኻ ኢኻ ውዒልካ ደኺምካ ትኸውን። ንያት ከኣ በይና እንድያ ዘላ ምስ ዘላቶስ ቁሩብ የፍርሓካ እዩ ሜሮነይ። እወ ንሱስ ምትካል ሓቅኺ ኢኺ። በቃ እሞ ናብ ናይ ክፋኑ። ሳራ ናይ ቦርሳኺ ሒዝኪ? ወላ ሓደ ፍናን። ዋ እንታይ ወላ ሓደ ደኣ? ቦርሳኺ ሒዝኪ እኮ ኢኺ ወጺእኺ ዘለኺ ካብ ገዛ። ናበይ ኢኺ ሓሲብኪ? ኣታ ፍናን ሓወይ ክነግረካ ከኣ ኣይሓሰብኩን። ይቕሬታ ግበረለይ። እንታይ ደሊ ሓድሽ ነገር ሳሮነይ? ክኸይድ ደልየ ናብቲ ዝነበርኩ። ንይ እንታይ ኾንኪ? ኣነ እንታይ ደ ገይረኪ? ወይ ከኣ ሜሮን ዓርከይ ኣቐይምኪ ድዩ? ወሪድኩም ወላ ሓንቲ ይበልኩም ንስኹም ደኣ። ዋ እሞ እንታይ ደኣ እዩ እሞ ሃንደበት ከም ዘሕስበኪ ዘሎ? በቃ ስቕ ኢለ እየ ጸሊአዮ። ኖ ብዘይ ምኽንያት እሞ ክትወጺ ትኽእልኒ ኢኺ ካብዚ። በጃኻ ፍናን ሕቶ ኣይተብዝሓለይ ስቕ ኢልካ ኣፋንወኒ። እሞ ኣነ ነብሰይ ክገብረለይ ኣይክእልን። ከምዚ ዝበደልኩ ኮይኑ ይስምዓኒ ኣሎ። ካልእ ይትረፍ ከምቲ ብጎነይ ዝኾንክዮ ዕዳይ ክመልስ እባ ሓግዝኒ። ኣነ ጽቡቕ ከም ዝገበርኩ ተተሓሲቡ እኮ ዓስበይ ካብ ኣምላኽ እዩ። ንስኻ ትገብረለይ ኢለ ኣይኮንኩን። እሞ ብዘይ ምኽንያት ክትከዲ ዘለኹን ኣነ ኸኣ። ወላ ሓንቲ ምኽንያት የብለይን ፍናን ሓወይ። ሳሮነይ ተረጋጊኺ እሞ ዛርብኒ። ትርበሽ እኮ ኢኺ ደለኺ። ዝኾነ ነገር ደጋጠመኪ ነገር ተሎ ኸኣ ንገርኒ። ኣየጋጠመንን ፍናን ኣይትሻቐል ብኣይ። ደሓን ደሃይካ ክገብር እየ ኸኣ ንሳቶም። ሳሮን እንታይ ትኾኒ ኣለኺ? ኣይትሕርቕኒ እባ በጃኺ። ተዛረቢ እንዶ እንታይ ኮንኪ? በቃ ፍናን ክኸይድ እየ በቃ ኣብዚ ኮፍ ኣይብልን እየ። እንታይ ኮንኪ ትነብዒ ኣለኺ? ዝኾነ ነገር ኮንኪ ኣለኺ ምሽ? ዕድለይ ንዓይ ሰብ ኣይኮነለይን። ካባይ ንላዕሊ ሓዊ ኣለኪ። ንምንታይ እሞ ንዓይ ዘይትነግርኒ? ተተዛሪበካ እውን ትርጉም የብሉን ኣታ ፍናነይ። በቃ ስቕ ኢልካ እንዶ ፋንወኒ። ኣይ ደሓን ግድን ክኸይድ እየ ተልኪ ደኣ ደሓን ኪዲ። ኣነ ግን በቃ ካባይ ክትፍለይ ደለኹ። ዋላ ኣነ። ንምንታይ ደኣ እሞ ትኸዲ ኣለኺ ከይፈተኺ? ወይ ንያት እንታይ ኢላትኪ ድያ? ወላ ሓደ። ንያት እያ ምሽ? ዋ ንያት እንታይ ክትኾን ደለኺ? ካበይ ዝመጸ ጠባይ እዚ? እንታይ እያ ትገብር ዘላ እሞ ኣብዚ መጺኣ ምሳኻ? ኣነ ደስ ኣይበለንን ብኸምኡ እየ ኸኣ ተዛሪበ። ሓሳብ ነጊራትካ ኸኣ ምሽ? ንሳ ክትነግረኒ ኣይደለየትን። ኣነ እየ ገዲደያ። ንምንታይ እሞ ዘይትምርዓወኒ? ኣነ ኩሉ ነጊረኪ እየ። ክምርዓወኪ ስለ ዘይደለኹ ኣይኮንኩን ከኣ። ግን ኣብዚ ሕጂ ግዜ ኣብዚ ሕጂ ግዜ ካልእ ሰብ ስለ ዝደፈረኒ ምሽ? ቀደም ግን ትብህገኒ ኢኻ ኔርካ። ንያት፣ ኣነ ከምኡ ይሓስብኒ። እዚ ኣጋጢሙኪ ዘሎ ሽግር ከኣ ንናተይ ፍቕሪ ቅንጣብ እውን ኣይቅንሶን እዩ። እሞ እንታይ ደኣ እዩ እቲ ምኽንያት? ሳሮን ኣብ ጎንኻ ደው ስለ ዝበለት ድዩ? ሳሮን ኣብዚ ጉዳይና ወላ ሓንቲ ይምልከታን እዩ። ንሳ በቃ ሓፍተይ እያ። ደሓን ኩሉ ነገር ተረዲኡኒ። ንዓይ ከም ዝጸላእካኒ እውን ፈሊጠ። ዕድለይ። ብምንታይ ደኣ እሞ ከረድኣኪ ንያተይ? ምርዳእ እኮ ኣቢኽኒ። ደሓን ጸገም የለን። ኣነ እውን ከም ዘይትቕበሎ ተረዲኡኒ ነይሩ። ግን ስድራይ ምስ ዘይደለዮ ሰብ ከመርዕውኒ ስለ ዘይደለኹ እየ። ንዓኻ ኸኣ ስለ ዝደለኹ። ደሓን፣ ብዛዕባ ናይ ገዛኹም ከነረድኦም ንኽእል ኢና፣ ኣይትጨነቒ። ኣነ ናተይ ዝብሎ ነገር ምስ ሓዝኩ ኸኣ ክውድኣልኪ እየ ደሓን። ውይ፣ ፍናነይሲ፣ በቃ ዘይትርዳእ ኮይንካ። ቁሩብ እካ የደንግጸካ እንድዩ። ኣነ ናተይ ጸገም እንታይ ምዃኑ ትፈልጢ ኢኺ፣ ነጊረኪ እየ እውን። ደሓር ከኣ ዘይተረዳእኩ ኮይነ ኣይኮንኩን ንዓኺ፣ ከምቲ ዝበልኩኺ ሽግር ስለ ዝኾነ። ደሓን፣ ጸገም የለን። ኣነ ኩሉ ግዜ ክልምነካ ክነብር እየ። እንታይ ደኣ እሞ ክገብር? ኣብዚ ሕጂ ሰዓት ብነብሰይ ተኣማሚነ ሓንቲ ክገብር ኣይክእልን። ከምኡ እባ ኣይትበሊ ንያተይ። እንታይ ኮይነ ኸ ከምኡ ዘይብል? በቃ ስለ ዝተበደልኩ እኮ እየ ከምዚ ኮይነ ዘለኹ። እሞ ሓራይ ብምንታይ ደኣ ከእምነኪ ንያተይ? ደሓን ደሓን፣ ከተእምነኒ ትጽዓር። ጸገም የለን። ካብ ሕጂ እውን ሱቕ ክብል እኽእል እየ። ንዘይደለየኒ ምልማን ወላ ሓንቲ ትርጉም ዝበሃል የብሉን። ንያተይ እንታይ ኢኺ ክትኮኒ ደለኺ? ንምንታይ ክተንጸርጽሪ? ኣነ እኮ ዘለውኒ ጸገማት ከተዓራርዮም ስለ ዝደለኹ እዩ። እንታይ ጸገም ኣለዎ? ገንዘብ ድዩ? ገንዘብ ጥራይ ድዩ? ንሕና እኮ ጌና ንኣሽቱ ኢና ዘለና። ብዙሕ ተመኮርናዮ ነገር ከኣ የለን። ዋላ እውን ሓዳር ክገብረልኪ ተኾይነ ናይ ቤተሰበይ ጉዳይ ኣገዳስነት ኣለዎ። ዋላ ሓንቲ መምኽነይታ ክኸውን ኣይክእልን እዩ ትብሎ ዘለኻ። ንያት፣ እዚ ነገር እዚ ኣገዳሲ ነገር እዩ። ስቕ ኢልካ ናይ ቆልዑ ነገር ኣይኮነን። ኣነ ኸኣ ብጀካ ልዋም ሓፍተይ ሰብ የብለይን። ስለዚ ስለዚ እንታይ? ዋላ ድሕሪ ግዜስ ክኸውን ኣይክእልን ዲኻ ትብለኒ ዘለኻ? እሞ ተስፋ ቁረጽ ደኣ ዘይትብለኒ። ንያተይ ወላ ሓንቲ ኢኺ ደይትርድእኒ ዘለኺ። ደሓን ግደፎ፣ ጸገም የለን። ኣነ ሱቕ ክብል ይሕሸኒ። ኢሂ ስለምንታይ እሞ ስቕ ትብሊ? ኣነ እኮ ረዲኤኪ እየ ንያተይ። ወላ ሓንቲ ኢኻ ዘይረዳእካኒ። ፍሉጥ እዩ፣ ዓይንኻ ዘዋር እዩ ፍናን። ሕጂ ምስ ኣሮን ስለ ዝረኣኻ ኢኻ ትቕየረኒ ዘለኻ። ከም ቀደምካ ከማን ዘየለኻ። ሳሮን እሞ ለዋህ ፍጥረት እያ። ከምዚ ዓይነት ነገር እሞ ብፍጹም እያ ክትሓስብ ዘይትኽእል። እወ ለዋህ ንሳ ደኣ። ከምዚ ናተይ ጸገም ስለ ዘይገጠማ። ምስ ክብረታ ስለ ዘላ። ተስፋ ስለ ዘይቆረጸት ምሽ? ሰብ ብደገ ርኢኻ ኣይፍረድን እዩ። ሳሮን ታሪኽ ህይወታ ተዕልለኪ ነይራ። ልዕለይ ንስኺ ከም ትድንግጽላ ጽቡቕ ገይረ እየ ዝፈልጥ። ኣይ ፍናን። ድሌትካ ክትገብር ትኽእል ኢኻ፣ ጸገም የለን። እንተ ኣነ ግን ዕድለይ ተባላሹ። ጽብቕተይ፣ ናፊቐኪ እኮ። ኣይ፣ ሓሳዊ። ንስኻ ደኣ ንዓይ ረሲዕካኒ እንዲኻ ብዛዕባ ዓርክኻ ክትሓስብ። ደይ ባዕለይ ደይኮንኩን ቆጺረካ። ኣቲ ሚካለይ፣ ኣይረሳዕኩኽን። ግን እቲ ዘጋጠመ ኩነታት እዩ ከምኡ ክንከውን ጌርና። እንዳ ሜሮነይ፣ ናትናስ ፈተናታት እምበር በዚሑ። እዚ ህይወትና እኮ ከምዚ ነበረ። ሎሚ ሎምስ ዋላ ኣነ እኮ እየ ዝፈርሕ ዘለኹ። ኢሂ፣ እንታይ ዘፍርሕ ኣሎ ድዩ ሚካለይ? እንዳ ሜሮነይ፣ ጭካነ ናይ ኣወዳት ኣፍርሓኒ ኣሎ። በጃኻ ኢለካ ከይትብድለኒ። ኣይትኣምንንን ኢኺ ምሽ? ይኣምነካ እምበር። ግን እንታይ ግን? ክትጠራጠሪ እኮ ግቡእኺ እንድዩ ሚካለይ። ግን ብኣይ ኣጆኺ በቃ ኣይትፍርሒ። ብምሉእ ልበይ እኮ ዝኣምነካ። ግን ከኣ ይፈርሕ። ኣይትፍርሒ ደሓን ሚካለይ። ኣነ ንዓኺ ክጠልም ዓቕሚ የብለይን። ኣጆኺ ዝያዳይ። ኦኬ? ወላ ኣነ እኮ ሜሮነይ። ግን ስለ ዘፍቅረካ እየ እኮ ዝፈርሕ። መጀመርያ ኣብ ፍቕሪ እምነት እዩ ወሳኒ ሚካለይ። እወ ይፈልጥ። ተዘይተኣማሚንና ምፍቓርና ጥራይ ትርጉም የብሉን። ብጥርጣረ ልብና ኢና ክንሓምም። ሓቅኻ እሱ ደኣ ሜሮነይ። ደይ ምስዚ ንያት ዘጋጥማ ዘሎ ኩሉ ነገር ስለ ዘተኣሳስሮ ኮይነ እኮ። ንያት ጸገማ ኣብ ነብሳ ምምካሕ እዩ ነይሩ። ሓቀይ? ሕጂ ኸኣ ርእያ ምስክነይቲ። ኩሉ ግዜ ንነብስና ዝሓዝናላ ዘይብልና ክንምካሕ ኣይግብኣናን እዩ። እወ፣ ምስክነይቲ። ርእሰ ተኣማንና ዝነበራ ንያት ጠፊኣ በቃ። ክልተ ሰዓት ተራእያ። እወ፣ ኩሉ ግዜ ንምካሓሉ ነገር ምሳና ይህሉ ማለት ኣይኮነን። ተኽኢልና ብፈጣሪ ጥራሕ ኢና ክንምካሕ ዝግብኣና። ምኽንያቱ ኩሉ ነገር ጽባሕ ተቐያሪ እዩ። በስመኣብ፣ ከም ናይ ንያትሲ ኣይግበረልና እዩ ዘብል። ቁሩብ ከ ተረጋጊኣ ዶ? እወ ደሓን እያ። ተረጋጊኣ ሕጂ ደኣ። ፍናን ስለ ዝረኸበት ቁሩብ ትሓይሽ። ፍናን ዓርከይ ከማን ኩሉ ሓሳቡን ዘረብኡን ብኣኣ ጥራይ እዩ ኮይኑ ዘሎ። ፍናን ግን ብጣዕሚ ጥዑይ ሰብ እዩ። ኣነ ከምዚ ኣይጽበዮን እየ ነይረ። ኣዝዩ እንድዩ ዘፍቅራ ንንያት። ብኣኣ ዝመጾ እኮ ዘይፈቱ ክሳብ ሕጂ ቀሰነሉን ዘሎ ንናኦድ። ፖሊስ ከለዉ እሞ እንታይ ዘተሃላልኽ ኣለዎ? ኦ፣ ሕጂ ደኣ ናብ ሕጊ ምሃቦም እዩ። ኣማራጺ የለን። እወ፣ ነዚኦም ምሕላይ ከኣ ትርጉሙ ርኢናዮ ኢና። ንኣሕዋትና ኢልና ሸለል ኢልናዮም፣ ግን ንሶም ኣይርድኦምን እዩ። ባዕሎም ፈልጡ በጃኻ ኢለካ ሜሮነይ። ንዓና ንግበር። ስኢሎም እዮም እዚኦም። እዚ ቦታ ኸ ከመይ እዩ ሚካለ? ፈቲኽዮ ዶ? ብጣዕሚ ደስ ክብለካ። ብሓቂ? ብሓቂ። ሓንሳእ ሓንሳእ ኣብዚ መጺኻ ምዝንጋዕ ማራ እዩ ኬፍ ዝበኒ። ሚካለይ፣ ዘይነገርኩኺ ኸኣ፣ ፕሮሰሰይ ኣኺሉ እኮ ኢንተርቪው ተቖጺረ። እውይ፣ ክትገድፈኒ ኢኻ ማለት ድዩ? ዋ፣ ሚካለይ፣ ኣለኹ እኮ። ገና መዓስ ይኸይድ እኮ ዘይፈለጥኩ። ክንፈላለ ኢና ማለት እዩ። ኣለኪ ንስኽስ ፕሮሰስ። እሞ በበይንና እንዲና እታ ሜሮነይ። ደሓን፣ ፍቕሪ እንተሎ ዘይንራኸበሉ መንገዲ የለን ሚካለይ ሽኮር። ጸወታ ሆይ ኣኻይ ዝጀመርናዮ ፍቕሪ ሆይ ኣኻይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ ገፍልኒ።